ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ኣብ ዝሓለፈ ሰሙን ብዛዕባ ዝተዘርግሓ ጋዜጣታት ውሽጢ ሃገር ሓዳስ ኤርትራ፣ ኤርትራ ለሓዲሳ፣ ኤርትራ ሓዳስን ኤርትራ ፕሮፋይልን ኣተኲራ እትዳሎ መደብ ዳህሳስ ሕትመት ሒዝናልኩም ቀሪብና ኣለና። ፈለማ ጋዜጣታት ውሽጢ ሃገር ንስነ ስርዓት ምቕባል ኣብ ሻምፒዮን ኣፍሪቃ ኬንያ ኣንጸባራቒ ዓወት ዝጨበጠት ሃገራዊት ጋንታ ቅድድም ብሽክለታ ኣመልኪታ ጋዜጣታት ውሽጢ ሃገር ኣብ ገጻተን ዘስፈርኦ ጸብጻባት ከነቐድመልኩም። ኣብ ዓምዲ ስፖርት ጋዜጣ ሓዳስ ኤርትራ ካብ ዝሰፈረ ሓበሬታ፣ ኣብ ኬንያ ክካየድ ካብ ዝቐነየ ውድድራት ቻምፒዮን ኣፍሪቃ ብክልቲኡ ጾታታት ድሙቕ ዓወታት ዘመዝገበት ሃገራዊት ጋንታ ቅድድም ብሽክለታ ኤርትራ፣ ትማሊ ሰሉስ 15 ጥቅምቲ ኣብ ሰዓታት ንግሆ ናብ ሃገራ ኣብ ዝተመልሰትሉ ህዝባውን ወግዓውን ኣቀባብላ ተገይሩላ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ኣካየድቲ ፌደሬሽን ብሽክለታ ኤርትራን ኣብ ኣህጉራዊ መዓርፎ ነፈርቲ ኣስመራ ተረኺቦም ኣኽሊል ዕምባባ ኣበርኪቶምላ። ፕሬዚደንት ኢሳያስ ኣፈወርቂ ንኣባላት ኣሰልጠንትን ኣካየድትን ናይታ ሃገራዊት ጋንታ ኣብ ዓዲ ሃሎ ኣብ ዝተቐበለሉ፣ በቲ ዝተመዝገበ ዓወት ዮሃንኡ ንመላእ ህዝቢ ኤርትራ ድሕሪ ምግላጽ፣ ኣብ ኩሉ ዓይነታት ስፖርት ተወዳደርቲ ጥራይ ዘይኮኑ፣ ሰዓርቲ ስፖርታውያን ብብዝሕን ዓይነትን ንምፍራይ ብዕቱብ ክስራሕ ተላብዩ። ኣምባሳደር ዘመደ ተኽለ ብወገኑ፣ ተመዝጊቡ ዘሎ ዓወት ውጽኢት ናይቲ ብህዝብን መንግስትን ክግበር ዝጸንሐ ደገፍን ምትብባዕን ከም ዝኾነ ብምጥቃስ፣ ኣብ መጻኢ ብዝለዓለ ከም ዝቕጽል ጽኑዕ እምነቱ ገሊጹ። ኣሰልጠንትን ተቐዳደምትን ብወገኖም፣ ስለቲ ዝተገብረሎም ድሙቕ ህዝባውን ወግዓውን ኣቀባብላ ብምምስጋን፣ ብህዝብን መንግስትን ብሓፈሻ፣ ብፕሬዚደንት ኢሳያስ ድማ ብፍላይ ዝግበረሎም ደገፍን ምትብባዕን ነቲ ናይ ምስዓር ስነ ልቦናኦም ተወሳኺ ድርዒ ስለ ዝኸውን፣ ኣብ መጻኢ ስምን ምስልን ሃገሮም ንምኹላዕ ዘለዎም ድልውነት ኣረጋጊጾም። ብድሕሪ እዚ፣ ሃገራዊት ጋንታ ብሽክለታ ኤርትራ ኣብ ቀንዲ ጎደናታት ከተማ ኣስመራ ድሙቕ ህዝባዊ ኣቀባብላ ተገይሩላ። ካብ 9 ክሳብ 13 ጥቅምቲ ኣብ ዝተኻየደ ብምድባት ዝተኸፋፈለ ናይ ደቂ ኣንስትዮን ደቂ ተባዕትዮን ውድድራት ዘጠቓልል ሻምፒዮን ኣፍሪቃ 2024፣ ሃገራዊት ጋንታ ኤርትራ ብሸውዓተ ወርቂ፣ ሓሙሽተ ብሩርን ኣርባዕተ ነሓስን ብድምር ብ16 ሜዳልያታት ቀዳመይቲ ብምዃን ደሚቓ ይርከቦ። ተመሳሳሊ ትሕዝቶታት ኣብ ጋዜጣ ኤርትርያ ኣልሓዲሳ፣ ጋዜጣ ኤርትርያ ሓዳስ፣ ከምኡውን ኤርትርያ ፕሮፋይል ይጸንሓና። ስእላዊ መግለጺ ኣቀባብላ ሃገራዊት ጋንታ ቅድድም ብሽክለታ። ካብ ዛዕባ ስፖርት ሃገርናን ውድድር ቅድድም ብሽክለታን ከይወጻና፣ ኣብ ዓምዲ ስፖርት ሕጹያት ሽልማት ቬሎ ዲኦር ቢንያም ኣብ 32 ዓመታት ናይ ፈለማ ኣፍሪቃዊ ሕጹይ ብዝብል ውድድራት ብሽክለታ ናይዚ ዓመት ውድድር ናብ ምዝዛም ኣብ ዘምርሓሉ ዘሎ ግዜ፣ ኣብ ዝሓለፉ መዓልታት ኣብ ታሪኽ ቅድድም ብሽክለታ ኤርትራን ኣፍሪቃን ተበጺሑ ዘይፈልጥ ሓደ ዓቢ ብስራት ተሰሚዑ ነይሩ። ኣባል ኢንተርማርሼ ዋንቲ ኤርትራዊ ቢንያም ግርማይ ኣብቲ ኣብ ውድድራት ብሽክለታ ካብ ዝዕደሉ ሽልማታት ሓደ ዝኾነ ቬሎ ዲኦር ተሓጽዩ ዝብል እዩ። እዚ ብኣዳላዊት ሽልማት ብሉጽ ተጻዋታይ ኩዕሶ እግሪ ባሎን ዲኦር ዝኾነት ፈረንሳዊት መጽሔት ሌ ኢኩፕ ዝተወደበ ሽልማት ኣብ ሓደ ናይ ውድድር ዓመት ብሽክለታ ብሉጽ ብቕዓት ንዘርኣየ ተቐዳዳማይ ዝዕደል እዩ። ቢንያም ድማ ምስቶም 10 ናይ መወዳእታ ሕጹያት ተቐዳደምቲ ብምምራጹ ኣብ ታሪኽ ኤርትራ፣ ኣፍሪቃን ጋንትኡ ኢንተርማርሸን ናይ ፈለማ ተቐዳዳማይ ኣብዚ ሽልማት ዝተሓጽየ ብምዃን ፍሉይ ምዕራፍ ገንጺሉ። ታደይ ፖካቻ፣ ሬምኮ ኤቨንፖል፣ ዮናስ ቪንገጋርድ፣ ፕሪሞዝ ሮግሊች፣ ማቲውን ቫንደርፖል፣ ማርክ ሂርሺ፣ ማቲዮ ጆርጌንሰን፣ ቤን ኦክነርን ቲም ሜርለርን ምስ ቢንያም ኣብዚ ሽልማት ተሓጽዮም ኣለዉ። ካብ ፍጥምታት ስፖርት ወጻኢ ኣብ ጋዜጣታት ውሽጢ ሃገር ዝሓለፈ ሰሙን ናብ ዝተኣንገዱ ካልኦት ዛዕባታት ክንሰግር ዝኸበርኩም ተዓዘብቲ። ኣብ ዓምዲ ጥዕና ቫይታሚን ዲ ካብ ድልዱልን ተሪርን ዓጽምን ጭዋዳን ምውናን ኣትሒዝካ ክሳብ ብጭዋዳ ዝሃብተመት ጥዕና ዘለዋ ልቢ ክትውንን ዘኽእል እዩ። እኹል ቫይታሚን ዲ ምርካብ ንዕብየትን ድልዳለን ዓጽምን ኣስናንን ሓጋዚ እዩ። ኣካላትና ካብ ገለ ዓይነታት ሕማማት ናይ ምጽዋር ዓቕሙ ድማ ሓያል ይኸውን። ኣካላትና እኹል ጸሓይ ብርሃን ምስ ዝረክብ ባዕሉ ቫይታሚን ዲ ናይ ምድላውን ምምንጫውን ዓቕሚ ይህልዎ። ቫይታሚን ዲ ካብ መግብታትን ከም መተካእታ ካብ ዝውሰዱ መድሃኒታትን እውን ክንረኽቦ ንኽእል ኢና። ቫይታሚን ዲ ሓያሎ ጥቕምታት እዩ ዘለዎ። ሓደ ካብ ዝለዓለ ጥቕምታት ቫይታሚን ዲ ኣብ ዝወሰድናዮም መግብታት ንዝርከብ ካልሽዮም ከምኡውን ፎስፈረስ መጽዩ ብምውሳድ ኣብ ኣካላትና ከም ዝባጻሕ ይገብር። እዞም ክልተ ማዕድናት ሕማም ናይ ምክልኻል ዓቕምና ኣብ ምትርናዕ ልዑል ተራ እዩ ዘለዎም። በንጻሩ፣ ኣብ ኣካላትና ትሑት ትሕዝቶ ቫይታሚን ዲ ምስ ዝህሉ፣ ንዝተፈላለዩ ጥዕናዊ ጸገማት ክንቃላዕ ንኽእል። መዓልታዊ እኹል ጸሓይ ብርሃን ምርካብ፣ ሰብነትና ዘድልዮ መጠን ቫይታሚን ዲ ንምድላው የኽእሎ እዩ። ብዝኾነ ጸገም እኹል ጸሓይ ብርሃን ክንረክብ ምስ ዘይንኽእል ግና፣ ልዑል ትሕዝቶ ቫይታሚን ዲ ዘለዎም መግብታት ምውሳድ ኣገዳሲ እዩ። ቫይታሚን ዲ ኣብ ደም ብዝህሉ መጠን እዩ ዝልካዕ። እቲ መለክዒ ድማ ማይክሮግራም ኣብ 1 ሊትሮ ደም ተባሂሉ ይግለጽ። ክፋል ትሕዝቶ እዩ። ኣብ ዓምዲ ሸባብ ንኡስ ዓምዲ ሓሳባት ህውኽቲ ደርሆስ ወልኢ ትወልድ ብዝብል ዓቕሊ ሓደ ካብቶም ናብ ዓወት ዘብጽሑ ቀንዲ ረቋሒታት እዩ። ክንዲ ዝኾነ ድማ ዓቕሊ ክሳብ ክንደይ ኣገዳሲ ምዃኑ ኣብ ዓበይቲ ጽሑፋትን ኣብ ዝተፈላለየ ኣጋጣሚታትን ክጥቀስ ነንብቦን ንሰምዖን ኢና። ንምዃኑ ዓቕሊ እንታይ እዩ እናበሉ ዝሓቱ ኣይሰኣኑን። እቲ ቀንዲ መልሲ እኳ ኣብ ነብስኻ ብምፍታን እንድዩ ዝርከብ፣ ግና ካብ ካልኦት ምምሃር እውን ይከኣል እዩ። ገለ ዓቕሊ እንታይ ምዃኑ እናፈለጠ ኣብ ድርኩኺት ዓወት ክበጽሕ ዝወድቕ፣ ገለ ኸኣ ሰኣን ኣፍልጥኡ ግዜ ምዝራእ፣ ምዕንባብን ምፍራይን ዝሓዋውሶ ኣሎ። እቶም ዓቕሊ ብዝግባእ ተረዲኦም ኣብ ነብሶም ኣእትዮም ምስቲ ካልእ ብቕዓቶም ኣወሃሂዶም ዝጥቀሙሉ ግና ኣብ ዓወት ይበጽሑ። ዓቕሊ ብሰለስተ ፊደላት ስለ ዝተጻሕፈትን ቃል ብቓላ ብድሩት ዓቕመይ ምጽባይ ማለት እዩ ኢሉ ትርጉም ብምሃብ ዝፈልጦ እዩ ዝመስለኒ ነይሩ። ዓቕሊ እንታይ ምዃኑን ኣገዳስነቱን ኩሉ ሰብ ዝፈልጦ ገይረ እየ ዝወስዶ። ምስዚ ኣፍልጦይ እዚ ተጸዋታይ ወይ ወቓዓይ ፒያኖ ክኸውን ኢለ ንዓመት ተማሂረን ብምሉእ ዓቕመይ ጽዒረን ከም ክኢላ ክጻወታ ስለ ዘይከኣልኩ ኣቋሪጸ። ኣደይ ከኣ ጀሚርካ ግዜን ንዋትን ዘፍሰስካሉ ነገር ኣብ መንጎ ምቁራጽ ካብቲ ዘይትፈትዎ ነገር እዩ። ነቲ ዝጀመርክዎ ክቕጽሎ ደጋጊማ ነጊራትኒ። ኣይሰማዕክዋን። ካብቲ ኩሉ ንዓይ ከተስምዕ ኢላ ዝተዛረበቶ እታ ህውኽቲ ደርሆስ ወልኢ ትወልድ ዝበለታ ምስላ ፍልይቲ ኮይና ተሰሚዓትኒ። ብነብሰይ ከኣ ጥቕስን ምስላን ዝተሓወሶ ዘረባን ግጥማዊ ዘረባን ክፍተወኒ ጉዳም እዩ። ነዛ ምስላ ምሉእ መዓልቲ ክሓስበላ ወዓልኩ። ምሸት ከኣ ቀልጢፈ ገዛይ ኣተኹ። ዕድል ገይረ ኣደይ ስርሓ ወዳዲኣ ቡን ቀሪባ ጸንሓትኒ። ብስድራና ተኣኻኸብና። ካልእ ዕላል ከይተላዕለ፣ እዛ ንግሆ ዝተዛረብክና ምስላ ከመይ ማለት እያ? ኢለ ሓተትክዋ። ንዝያዳ ሓበሬታ ጋዜጣ ንወከስ። እቲ ናይ ሞት ሓደጋ ኣብ መንጎ ወቐርትን ዓዲ ርዓዳን ኣብ ዘሎ ቦታ እዩ ብዕለት 25 ጥሪ 2024 ቅድሚ ቀትሪ ኣጋጢሙ። ነታ ሓደጋ ዘብጽሐት መኪና መሪሑ ዝነበረ ኣቶ ዳዊት ተኪኤ ደሱ እዩ ዝበሃል። ኣቶ ዳዊት መራሒ መኪና ኩባንያ መጓዓዝያ ሓራት ኮይኑ፣ ሰዓት 6 ንግሆ ህዝቢ ጽዒኑ ካብ ሰንዓፈ ናብ ኣስመራ እናመጸ ከሎ እዩ ምስታ ካብ ኣስመራ ጎዳይፍ ተበጊሳ ሰብ ጽዒና ንደቀምሓረ ትጓዓዝ ዝነበረት ናይ ገዛ መኪና ኣብ ምምሕዳር ከባቢ ወቐርቲ ዝርከብ ዓሚቕ ቦታ ተጋጭዩ። በቲ ምግጫው ኸኣ ኣብቲ ንእሽተይ መኪና ተሳፊራ ዝነበረት ወይዘሮ ሰናይት ገብረመስቀል በራኺ ሞት ዘብጽሐ ሓደጋ ወሪዱ። ወይዘሮ ሰናይት ነታ ኣብ ደቀምሓረ ወዳ ንኽተመርዑ ትቀራረብ ዝነበረት ሓውታ ንምሕጋዝ እያ ትጓዓዝ ነይራ። ጽባሕ ዝሞተትሉ ዕለት 26 ጥሪ ኸኣ ኣብ መካነ መቓብር ሓርበኛታት ኣስመራ ጸጸራት ብኽብ ዝበለ ስነ ስርዓት ሓመድ ኣዳም ለቢሳ። ፈጻሚ ሓደጋ እውን ብሳላ ምሕረት ስድራ ቤት መዋቲት ኣብ ሳልስቱ ካብ ቤት ማእሰርቲ ብዋሕስ ከም ዝወጽእ ተገይሩ። ነዚ ዝተፈጸመ ሞት ዘስዓበ ሓደጋ መዕለቢ ንምግባር ክልቲኦም ስድራ ቤታት ብመገዲ ካብ ክልቲኦም ዝወጸት ናይ ዕርቂ ኮሚተ ዘድሊ ምርድዳእ ምስ ተገብረ ኸኣ ብዕለት 13 ጥቅምቲ 2024 ኣብ መንጎ እዞም ክልተ ስድራ ቤታት ወግዓዊ ናይ ዕርቂ ስነ ስርዓት ተፈጺሙ። ነቲ ዕርቂ ዝምልከት ስምምዕ ዕርቂ እውን ተነቢቡ። ኣብቲ ናይ ዕርቂ ዕለት ፈጻሚ ሓደጋ ኣቶ ዳዊት ተኪኤ ወለዱን ቤተሰቡን ኣምሪሑ እዩ ኣብ ቅድሚ ስድራ ቤት ነፍስሄር ሰናይት ገብረመስቀል ቀሪቡ። ነቲ ናይ ዕርቂ መደብ ብጸሎት ዝኸፈትዎ ኣቦይ ቀሺ ጉርጃ ክፍሉ ኣባይ ኮይኖም፣ ስድራ ቤት መዋቲት ነቲ ኣብ ምድሪ ኾነ ኣብ ሰማይ መለክዒ ዘይብላ ምሕረት ምምራጾም መርኣያ እምነቶምን ብሃገር ደረጃ ዝግለጽ ኣብነታዊ ቅዱስ ተግባሮምን ስለ ዝኾነ ኣመስጊኖም፣ ንመዋቲት መንግስተ ሰማይ፣ ንስድራ ቤታን ስድራ ቤት ፈጻሚ ሓደጋን ከኣ ጽንዓት ተመንዮም። ኣብ ዓምዲ ስድራ ቤት ምሕረት ዝገበርና ስኒትን ፍቕርን ንኽነትርፍ እዩ ብዝብል ካብ ዝወጸ ጽሑፍ ዝተወስደ እዩ። ቀዳሞት መድረኻት ዘመናዊ ሙዚቃ ኤርትራ ብዝብል ኣብ ኤርትራ ዘመናዊ ሙዚቃ ከም ኩሉ ዘመናዊ ምዕባለታት ውጽኢት ኤውሮጳዊ መግዛእቲ እዩ። ብቐንዱ ብኣፋዊ ያታን ያታዊ መሳርሒታት ሙዚቃን ክግለጽ ዝጸንሐ ያታ ሃገርና፣ ምዕራባውያን ኪንዮ ናታቶም ዕዮ ምዝርጋሕ መበቆላዊ ደርፍታትን ክፈርን ዘመናዊ መሳርሒታት ሙዚቃ ብደቀባት ከም ዝምለኽን ገይሮም። እቲ ሃብታም ያታዊ መሳርሒታትን ደርፍታትን ኣብ ቦትኡ እንከሎ፣ ሰረት ዘመናዊ ሙዚቃ ኣብ ሃገርና ምስ ምምስራት ናይ ጥልያን ማርሽን ባንድ፣ ባንድ ሽታዲና ዝተኣሳሰር ምዃኑ ይግለጽ። እዛ ባንድ እዚኣ ኣብ ካቴድራል እትነጥፍን ኤርትራውያን ኣባላት ዝነበርዋን እያ። ቅድሚኡ ኣብ ያታዊ ሕብረተሰብና መሳርሒታት ሙዚቃ፣ ክራር፣ ከበሮ፣ ጭራዋጣ፣ እምብልታ፣ ሻምቢቆ፣ መሰንቆ፣ በገና ወዘተ ዝነበረ፣ ምስ ምምጻእ ናይዛ ባንድ፣ ብፍላይ ድማ እቲ ዝንፋሕ መሳርሒታት ብደቀባት ክዝውተር ከም ዝጀመረን ሓደ ሰረት ናብ ዘመናዊ መሳርሒታት ከም ዘንጸፈን ኣብቲ ዓውዲ መጽናዕቲ ዘካየዱ ሞያውያን ይገልጹ። ኣብ ዘመነ ዕስክርና ጣልያን ኣባላት ማርሽን ባንድ ዓሳክር ዝነበሩ ኤርትራውያን ነይሮም። ኣባላት ዘመናዊ ሙዚቃ ማርሽን ባንድ ጥራሕ እግሮም ዝጻወቱ፣ ካብቶም ቀዳሞት ምስ ዘመናዊ ህርመትን መሳርሒታት ሙዚቃን ዝተላለዩ ድማ ነበሩ። እዚ ይኹን ደኣ እምበር፣ እቲ ጽልዋን ዝርግሐን ውሱን፣ ኣብ ናይ ገዛእቲ ንጥፈታት ዝተሓጽረን ድማ ብምንባሩ፣ ከምቲ ዝድለ መበቆላውነት ዝለበሰን ቀልጢፉ ዘጉላዕልዐን ኣይነበረን። ብቐንዱ በቲ ዘተኣታተዎ መግዛእታዊ ቅዲ ዝተጸልወ ድማ ነበረ። ካብ ዓምዲ ባህልን ስነ ጥበብን ዝተቖንጨለ ትሕዝቶ እዩ። ሓላፊ ኣገልግሎት ጥዕና ንኡስ ዞባ ዓረዛ ነርስ ዘርኦም ዘሞ፣ ንሓፈሻዊ ኩነታት ኣገልግሎት ጥዕና እታ ንኡስ ዞባ ዝምልከት ዝሃቦ ሰፊሕ መብርሂ ሰፊሩ ኣሎ። ኣብ ከተማ ከረን ዝተፈላለዩ ውቁባት ጥንታዊ ህንጻታት ይርከቡ። እዞም ህንጻታት እዚኣቶም መስሕብ እታ ከተማ ኮይኖም ክቕጽሉ ክትግበሩ ዝግብኦም መደባት ከመይ ዝኣመሰሉ እዮም? ኣብ ዓምዲ መልሓቅ ኣልኣዳብ ወኣልፍኑን ብደረጃ ዞባ ነቲ ጉዳይ ብዝምልከት ናይ ዝተጋብአ ኣጋጣሚ ዝርዝር ሓበሬታ ይጸንሐና። ኣብ ዓምዲ ዓለማዊ ዛዕባ፣ ኣብ ማሕበራዊ መራኸቢታት መቕተልቲ ደቂ ኣንስትዮ ዘሰክሐን ሃገራት፣ ኣብዛ ዘለናያ ወርሒ መስከረም ብምኽንያት ተርእዮታት መቕተልቲ ደቂ ኣንስትዮ ኣብ ሓያሎ ሃገራት ዓለም ብተጣበቕቲ መድረኻት ዝተወደበ ናይ ተቓውሞ ሰልፍታት ክካየድ ምቕናዩ ማዕከናት ዜና ዓለም ክሕብሩ ቀንዮም ነይሮም። ምቕታል ሰብ ሓድሽ ዘይኮነ ንቡር ገበን እዩ ኢልካ ከይሕለፍ፣ እተን ዝቕተላ ኣንስትዮ ብተባዕታይ ስለ ዝቕተላ ኣብ ጾታ ዘተኮረ ተግባር ብምዃኑ ፍሉይ ይገብሮ። ብኣንስትዮ ካብ ዝቕተሉ ተባዕትዮ ወይ ብተባዕትዮ ካብ ዝቕተሉ ተባዕትዮ ክነጻጸር እንከሎ፣ እተን ብተባዕትዮ ዝቕተላ ደቂ ኣንስትዮ ብዝተዓጻጸፈ መጠን ኣብ ዝበዝሓሉ ተርእዮ፣ ነዚ ገበን እዚ ክፍጽም ዘገድድ ደራኺ ባህሊ ወይ ማሕበራዊ ኣተሓሳስባ ክህሉ ከም ዝኽእል ክግመት ይከኣል። ካብ ህንዲ ክሳብ ቱርኪ፣ ካብ ማእከላይ ምብራቕ ክሳብ ኬንያ፣ ኣብዚ ዓመት እዚ ክቃላሕ ዝተሰምዐ ኣብ መቕተልቲ ደቂ ኣንስትዮ ዘተኮረ ገበናት በበይኑን ዝተፈላለየን ጠንቅታትን ባህላዊ ድርኺታትን ኣለዎ። ኣብ ነፍሲ ወከፍ ሃገር ፍታሕ ናይዚ ጸገም ንምፍጣር ካብ ባህላዊ ኣተሓሳስባ ህዝቢ ዝነቐለ ጸገማት ክኣሊ ይኽእል ዝበሃል ጻዕርታት ክካየድ ትጽቢት ይግበር። እዚ ትጽቢት እዚ ከይተፈጸመ ክተርፍ እንከሎ ድማ፣ ከምቲ ሎብ ዘበን ኣብ ሓያሎ ሃገራት ክረአ ዝጸንሐ ናይ ተቓውሞ ድምጽታት ክስማዕ ይጅምር። ዓምዲ ዓለማዊ ዛዕባ ኣብ መራኸቢታት ካብ ዝተኣንገደ ጽሑፍ ዝተወስደ እዩ። ኣብ ዓምዲ ዳየሪ፣ ቀለም እንክመርሕ፣ መዝሙር ልበይ፣ ማዕዶ ማዕዶ ዝብሉ ዛዕባታት ተኣንጊዶም። ሕሩም ሕዛእቲ መንጉዳ ሓደ ካብቲ ኣብ ሃገርና ዘሎ ሕሩም ሕዛእቲ ኣብ መንጉዳ ዝርከብ እዩ። ሕሩም ሕዛእቲ መንጉዳ ኣስታት 30 ዓመት መሊኡ ይርከብ። ሕሩም ሕዛእቲ ኣብ ሕብረተሰብ ኤርትራ ኣብ ሕጊ እንዳባ ዝተሰረተ እዩ። እቲ ኣገባብ እውን ስነ ፍልጠታዊ ርድኢት ዝነበሮ እዩ። ኣቶ ረዳዝጊ ገብረ መድህን ንሕሩም ሕዛእቲ መንጉዳ ኣብ ምልማዕ መሪሕ ተራ ዝነበሮምን ዘለዎምን ኣቦን በዓል ሞያ ሕርሻን እዮም። ተመክሮ ኣቶ ረዳዝጊ ኣብዚ ቦታ እንታይ ይመስል ዝስዕብ ጽሑፍና ዝገልጾ ክኸውን እዩ። ብመንጉዳ ክትወርድ እንከለኻ ንጸጋምካ ዝርከብ ሕሩም ሕዛእቲ መንጉዳ ኣብዚ እዋን እዚ ዳርጋ ሙሉእ ብሙሉእ ብኣግራብ ተሸፊኑ ይረአ። ኣብዚ ጻዕቂ ገረብ ዘለዎ ቦታ ብብዝሒ እንስሳ ዘገዳምን ኣዕዋፍን ለመምትን ይርከቡ። ብሓፈሻ እዚ ቦታ ምቹእ ማሕድሮ ስነ ህይወት ኮይኑ ኣሎ። ልሙዕ ጫካ ንእንስሳ ዘገዳም ከም መግቢ፣ ቤት ከምኡውን ማይ ዘውሕስ ስፍራ ስለ ዝኾነ እዩ። እቲ ሓቂ እዚ ካብ ኮነ፣ ምስጢር ሽፉን መሬት እንታይ ኮን ይኸውን ዝብል ሕቶ ክለዓል ናይ ግድን እዩ። ሕዛእቲ መንጉዳ ኣብ ጽቡቕ ኩነታት ይርከብ ኣሎ። ናይ ጽቡቕ ብሉጽ ኣብነት ዘስምዮ ውጽኢት ተረኺብዎ እዩ። ኣብ ብዙሕ ከባቢታት ኤርትራ እውን ውጽኢት ሕሩም ሕዛእቲ ይጭበጥ ኣሎ። እዚ ከምዚ ዝኣመሰለ ተበግሶ ድማ ነቲ ካብ ግዜ ናብ ግዜ እናወሓደ ዝመጽእ ዝነበረ ገረብ ኤርትራ ኣሰሲንዎ ኣሎ። ብፍላይ ነቲ ኣብ ገለ ገለ ቦታታት እናባደመ ዝኸይድ ዘሎ መሬት መግትኢ ክኾኖ እዩ ተጠቒሱ። መበል ሻምናይ ክፋል ነጥበ መቐይሮ፣ ሰባት ብዛዕባ ገንዘብን ስልጣንን ክሓስቡ እንከለዉ ዝያዳ እዮም ናብ ልቦና ዝሰሓቡ። የግዳስ ብዛዕባ ትምህርቲ ህይወት ክበሃሉ እንከለዉ ክሳብ ክንድቲ ኣድህቦ ኣይህቡን እዮም። ይኹን እምበር ሃብታምን ቁዝንን ዶ ክትከውን ይሕሸካ ወላስ ድኻን ሕጉስን ኢልካ ንሰባት እንተሓቲትካዮም፣ እቶም ዝበዝሑ ድኻታትን ሕጉሳትን ክኾኑ ከም ዝመርጹ ክነግሩኻ ይኽእሉ እዮም። ስለምንታይ? እቲ ምንታይሲ ኣገዳስነት ገንዘብ ሕጉስ ንኽገብረካ ስለ ዝኾነ። እሞኸ ደኣ ስለምንታይ እዮም ብዙሓት ሰባት ብምሉእ ተወፋይነት ሃብታማት ንኽኾኑ ዝጽዕቱ? ነዚ ንኽገብሩ እኮ ስድራ ቤቶም ይብትኑ፣ ጥዕንኦም ይሃስዩ፣ ንስነ ምግባሮም ኣብ ዋጋ ዕዳጋ የእትዉ፣ ከምኡውን ሃብቲ ንምርካብ ሃነፍነፍ ክብሉ እንከለዉ ንብዙሓት ካብ ምንጭታት ሓጎስ የዕንዉ እዮም። ንኣድህቦኻ ኣብቲ ተገራጫውነት ከም ዝጸቅጥ ግበሮ። እዚ ካብ ፍሽለት ኣብ ምትርጓም ኣእምሮኣዊ ኣምር ናብ ግብራዊ ክውንነት እዩ ዝኽሰት። ሓደ ሓሳብ ስምዒት ዝህብ እንተኾይኑን ኣብ ናብራ ዝያዳ ኣድማዕነት ንምፍጣር ተስፋ ዘስንቕ እንተኾይኑን፣ የግዳስ ንስኻ እንተዘይተግቢርካዮ፣ እዚ ግዝያዊ ጽላለ እዩ። እዚ ኣብ ክልተ ደረጃታት ህይወት እናነበርካ ካብ ክውንነት ምብታኽ እዩ። ኣብ ዓምዲ ልቦናን ፍልስፍናን ብሰፊሑ ይርከብ። ኣብ ዓምዲ ኣንክሮ ኣሰር ናይቲ ንጹህ እሱር ብዝብል ኣብ ሸላ ቁጽሪ 17 ዝነበረ ኣለክሳንደር ካምበል ኣቐዲሙ ንጹህ ምዃኑ ብምግላጽ ካብ ሸላኡ ምውጽኡ ሓንጊዱ እዩ ነይሩ። እንተኾነ ተቓውሞኡ ልክዕ ከምቲ ኣብቲ ብሃታሃታ ዝተኻየደ መስርሕ ፍርዲ ንጹህ ምዃኑ ክሰምዖን ክኣምኖን ዝኽእል ወገን ብምስኣኑ ነቶም ትእዛዝ ክፍጽሙ ዝነበሮም ሓለውቱ ኣንቱም ክንደይ ትጭክኑ? ዋላ ሓንቲ መዓልቲ ወስኹን እሞ ንጹህ ምዃነይ ክትፈልጡ ኢኹም። ሓንቲ መዓልቲ ጥራይ ወይ ሓንቲ ሰዓት ዕድል ሃቡኒ። ንጹህ ምዃነይ ዝገልጽ ገለ ተኣምር ክትርእዩ ኢኹም። በጃኹም እኳ እንተበሎም ብሓይሊ ደፊኦም እዮም ወሲዶሞ። ቅድሚ ካብታ ዓመት ሙሉእ ንበይኑ ዝተኣስረላ ሸላ ምውጽኡ ግና ብኣእዳዉ ንመንደቕ ናይታ ሸላ ብሓይሊ ብምህራም እዚ ናይ ኣጻብዕቲ ኢደይ ኣሰር ክሳብ ንጹህ ምዃነይ ዝረጋገጽ ካብዚ መንደቕ ኣይክእለን እዩ። ንስኹም ከኣ ንጹህ ሰብ ከም ዝቐተልኩም ነዚ ኣሰር ብምርኣይ ብውሽጥኹም እናተሰቐኹም ክትነብሩ ኢኹም ኢሉ ብምጭዳር ናብቲ ዘይተርፍ ዝመስል ዝነበረ ጽሑፍቱ ኸደ። ኣብ ውሽጢ ሓንቲ ሰዓት እቲ ንጹህ ካምበልን ነቲ ገበን ፈጺሞምዎ ዝነበሩ ከተርትን በብተራ ናብታ ዘይትተርፍ ዘለኣለማዊት ካልኣይቲ ስፍራ ደቂ ሰብ ተጓዒዞም ነይሮም። ክፋል ትሕዝቱ እዩ። ኣብ ዓምዲ ጸጋታት ባሕሪ ዝለዓለ ፕሮቲን ዝውንኑ ዓሳታት ብዝብል ስሩዕን መኣዛውን ኣመጋግባ ምምጋብ ጥዑይ ቅዲ ህይወትን መሰረታውያን ረቋሒታት ኣብ ምውሓስ ጥዕናን ምክልኻል ካብ ዝተፈላለዩ ሕማማትን እዮም። ስለዚ ካብዚ ብምብጋስ እዮም ተመራመርቲ ስነ ምግቢ ወዲ ሰብ ውጽኢት ናይ ኣመጋግብኡ ምዃኑ ክዛረቡ ዝስምዑ። ዓሳ ዝለዓለ ፕሮቲንን ዝተሓተ ስብሕን ይርከቦ። እዚ ብፕሮቲን ዝሃብተመ ምግቢ ድማ ኣብ ምህናጽን ምጽጋንን ሓደስትን ዝተሃስዩ ጭዋዳታትን ሓጋዚ እዩ። ስለዚ ዝለዓለ ፕሮቲን ዘለዎ መግቢ ክትምገብ ምስ እትደሊ ምርጫኻ ዓሳ ክኸውን እንከሎ፣ እንታይ ዓይነት ዓሳ ዝያዳ ክትመርጽ ከም እትኽእል ምፍላጥ ድማ ኣገዳሲ እዩ። እዞም ኣብ ታሕቲ ተጠቒሶም ዝርከቡ ነፍሲ ወከፎም ኣብ 100 ግራም ስጋ ዓሳ ዝርከብ ብዝሒ ፕሮቲን ዝርከቦም ኮይኖም ከከም ብዝሒ ትሕዝቶኦም ተሰሪዖም ኣለዉ። ቱና። ጥሉል ወይ ሓድሽ ቱና እቲ ዝለዓለ ትሕዝቶ ፕሮቲን ዝውንን እንስሳ ባሕሪ እዩ። ጥሉል ቱና ዓሳ ኣብ 100 ግራም ክብደት 30.7 ግራም ፕሮቲን ኣለዎ። ቱና ብትሕዝቶ ፕሮቲን ዝለዓለ ኮይኑ ካብቶም ልዑል ፕሮቲን ዘለዎም ዓሳታት ኣብ ቀዳማይ ደረጃ ዝስራዕ እዩ። ቱና ቆሊኻን ኣንቂጽካን ንመግቢ ክዳሎ ይከኣል። ብተወሳኺ ብጥሪኡ ከም ሱሺ ዝተባህለ መግቢ ጃፓናውያን ብምድላው ክትምገቦም ትኽእል። ዝተዓሸገ ቱና እቲ ዝበለጸን ዝጠዓመን ኣብ 100 ግራም 25.5 ግራም ትሕዝቶ ፕሮቲን ዘለዎ እዩ። እዚ ዕሹግ ቱና ኣብ ዋጋ ርትዓዊ፣ ዝነውሐ ግዜ ከይተበላሸወ ክጸንሕ ዝኽእልን ብዝተፈላለየ ኣከሻሽና ከተዳልዎ ስለ እትኽእልን ካብ ሓድሽ ወይ ጥሉል ቱና ተመራጺ እዩ። ቱና ጽዑቕ ፕሮቲን ጥራይ ዘይኮነ ብቫይታሚን ዲን ካልኦት ኣገደስቲ መኣዛታት ከም ፖታሽየም፣ ኣይሮንን ኣዮዲንን ሃብታም ኮይኑ ኣብ ጥዕናዊ ረብሓ ዓቢ ተራ ኣለዎ ተሓቢሩ። ኣብ ዓምዲ ደልኣባብ መበል 15 ክፋል ተኸታታሊት ዛንታ ከራዊ ቤቼ ትጸንሓና። ኣብ ዓምዲ ዓማር ንጉዕዞ ምዕባለ ትካል መፍረ ሕብስቲ ትኽሰ ብዝምልከት ምስ ኣባላት ናይ ዝተኻየደ ቃለ መሕተት ትሕዝቶ ይርከብ። ኣብ ዓምዲ ምንስጅል ትርጉም መጽሓፍ ዶክተር ኣሕመድ ሓሰን ደሕሊ ሓምሻይ ምዕራፍ ብዛዕባ ውሳነታት ባይቶ ጸጥታ ውድብ ሕቡራት ሃገራት ኣንጻር ኤርትራ መበል 38 ክፋል ንርከብ። ኣብ ዓምዲ ዕንጃረ ንሓፈሻዊ ንጥፈታት ሃገራዊ ማሕበር ደቂ ኣንስትዮ ኤርትራ ኣብ ንኡስ ዞባ ገለብ ብዝምልከት ምስ ኣደ ወንበር እታ ንኡስ ዞባ ወይዘሮ ህድኣት ሙሳ ሰለሞን ናይ ዝተኻየደ ቃለ መሕተት ሰፊሩ ኣሎ። ሓላፊ ጨንፈር ሚኒስትሪ ሕርሻ ንኡስ ዞባ መንደፈራ ኣቶ በረኸት ተስፋ ስላሴ ንሓፈሻዊ ኩነታት ዘራእቲ ዝምልከት ዝሃቦ ሓበሬታ ኣብ ዓምዲ ገማል ናይ ጋዜጣ ኤርትራ ሓዳስ ንረኽቦ። ኣብ ዓምዲ ሸባብ ንዕዉት ዕማም ንምግሃድ ዘኽእሉ ጥበባት ዝምልከት ቀዳማይ ክፋል ትሕዝቶ ቀሪቡ። ኣብ ዓምዲ ሕበርበሮ መበል 32 ክፋል ትርጉም ሓዘን ወግርመት ናይ ያሱናሪ ቀሪባ ኣላ። ኣብ ዓምዲ ፈን ወዓዳት ዛንታ እዛዝ ወድ ሕሻል ቀሪቡ ይርከብ። ኣብ ዓምዲ ዴቨሎፕመንት ንዝርግሐ ማሕበራዊ ኣገልግሎታት ኣብ ንኡስ ዞባ ዓዲ ዃላ ብዝምልከት ብመልክዕ ቃለ መጠየቕ ዝተዳለወ ጽሑፍ ይጸንሓና። ኣብ ዓምዲ ስፖትላይት ንዞባዊ ሰላም ርግኣትን ምዕባለ ዝድርዕ ዝምድና ዘርእስቱ ጽሑፍ ቀሪቡ። ኣብ ዓምዲ ካልቸር ኤንድ ኣርትስ ተራ ግጥሚ ኣብ ምንቕቓሕ ሕብረተሰብ ዝብል ዛዕባ ተኣንጊዱ። ኣብ ዓምዲ ስፖትላይት ኣብ ህንጸት መስመራት መጓዓዝያን ዝሰላሰል ዘሎ ጭቡጥ ዕማማትን ዘላቒ ምዕባለ ኣብ ምርግጋጽ ዘለዎን ተራን ተዳህሲሱ። ኣብ ዓምዲ ኪው ኤን ኤ ምስ ኣብነታዊ መንእሰይ ኢንጂነር ኤፍሬም ግርማይ ዘላል ትሕዝቶ ይጸንሓና። ንኡስ ዞባ ዓረዛ ኣብ መዳይ ትምህርቲ ኣብ ከመይ ኩነታት ትርከብ? ዝምልከቶ ሓላፊ መምህር ተስፋ ህይወት ወልደ ገርግሽ ዝሃቦ መግለጺ ኣብ ዓምዲ ልምዓት ጋዜጣ ሓዳስ ኤርትራ ኣነጺርዎ ኣሎ። ሓንቲ ፍረ ማንጉስ ዝሓዘት ገረብ ነበረት። ናብ ገረብ መጺእካ ምጽዋት ዘደስቶ ቆልዓ ድማ ነበረ። እዚ ቆልዓ ፍረ ማንጉስ እናበልዐ ክጻወት ድሕሪ ምውዓል ኣብ ጽላሎታ ቅም የብል። ንሳ ዓለሙ ድማ ኾነት። እቲ ቆልዓ ጎበዘ፣ ነታ ገረብ እውን ረስዓ። ድሕሪ ነዊሕ ዓመታት እቲ ቆልዓ ብሕዙን ገጽ ናብታ ገረብ መጸ። ሕሉፍ ዝተዘከራ ገረብ ንዓ ምሳይ ተጻወት በለቶ። ግደፍና፣ ኣነ ቆልዓ ኣይኮንኩን። መጻወቲ ክገዝእ ደልየ ኣለኹ፣ ገንዘብ ድማ የብለይን በላ። እታ ገረብ ብድንጋጸ ድሕሪ ምጥማት፣ ዝህበካ ገንዘብ የብለይን፣ ግን ማንጉሰይ ሸይጥካ ገንዘብ ግበሮ በለቶ። ከምኡ ድማ ገበረ። እቲ ቆልዓ ደጊሙ ኣይተመልሰን። እታ ገረብ ከኣ ናብታ ዝነበረታ ሓዘን ተመልሰት። ድሕሪ ግዜ እቲ ቆልዓ እኹል ሰብኣይ ኮይኑ መጸ። እታ ገረብ ተደሰተት። ንዓ ምሳይ ተጻወት በለቶ። ብዙሕ ስራሕ ኣለኒ፣ ገዛ ክሰርሕ ስለ ዝደለኹ ገለ ዘይትሕግዝኒ በላ። ገዛ የብለይን፣ ግን ጨናፍረይ ቆሪጽካ ውሰዶ፣ ብኡ ገዛ ትሰርሕ በለቶ። ንሱ እውን ከምኡ ገበረ። እቲ ቆልዓ በታ ዝመጻ ተመልሰ። እታ ገረብ ድማ ናብ ዝነበረቶ ናይ ሓዘን ዓለም ተመልሰት። ኣብ ሓደ ምዉቕ ወቕቲ ሃንደበት እቲ ቆልዓ መጸ። ከም ቀደማ ንኽጻወት ዓደመቶ። ብጣዕሚ ሓዚነ ኣለኹ። ሕጂ ህይወተይ ብምዝናይ ከሕልፎ እየ ዝደሊ። ጃልባ ብምስራሕ ከንሳፍፍ እደሊ ኣለኹ በላ። ከም ወትሩ እታ ገረብ ጉንዳ ወሲዱ ጃልባ ክሰርሕ ሓበረቶ። ከምኡ ድማ ገበረ። ድላዩ ምስ ረኸበ ሕቑኡ ሂብዋ ተዓዝረ። ነዊሕ ዓመታት ሓሊፉ እቲ ቆልዓ ኣይመጸን። ድሕሪ ነዊሕ ዓመታት ግን እቲ ቆልዓ ብእርጋንን ሕዙን መንፈስን ናብታ ገረብ ገጹ መለሰ። እታ ገረብ ግን ኣይጸንሓቶን። ንምሕደራ ለውጢ ብዝምልከት ኣብ ዓምዲ ሸባብ ንኡስ ዓምዲ ኣካዳሚ ካብ ዝሰፈረ እዩ። ኣብዚ ዘለናዮ መዋእል ብዙሓትን ዝተፈላለዩ ዓበይትን ንኣሽቱን ማሕበራዊ ውዳበታት ኣለዉ። ብዓለም፣ ብኣህጉር፣ ብዞባ፣ ብጎደቦ፣ ብሃገራት ደረጃ ዝቖሙ ውዳበታት ሃልዮም፣ ኣብዚ ጽሑፍና ግን ቀንዲ እነተኩረሉ ኣብ ውሽጢ ሓንቲ ልኡላዊት ሃገር ወይ ምስኣ ዝተሓሓዙ ክህልዉ ዝኽእሉ ማሕበራዊ ውዳበታት እዩ። ኣብ ሓንቲ ሃገር እቲ ዝዓበየ፣ ዝሰፍሐን ዝለዓለን ማሕበራዊ ውዳበ መንግስቲ እዩ። ንሓንቲ ልኡላዊት ሃገር ድማ ልዕሊ መንግስቲ ዝውክላ ካልእ ሕጋዊ ኣካል የለን። ገለ ናይ ስነ ሰብ ክኢላታት እታ መባእታዊት ኣሃዱ ማሕበራዊ ውዳበ ስድራ ቤት እያ ክብሉ እንከለዉ፣ ገለ ድማ ስድራ ቤት ማሕበራዊ ውዳበ ኣይኮነን ይብሉ። ኣብዚ ምሁራዊ ክትዕ ምእታው ኣየድልየናን። እቲ ቀንዲ እንግደሰሉ ብዛዕባ ማሕበራዊ ውዳበ ኮይኑ፣ ንማሕበራዊ ውዳበ ድማ ኣብ ሰለስተ ንኸፍሎ። ቀዳማይ መንግስቲ፣ ካልኣይ ፖለቲካዊ ውድባት፣ ሳልሳይ ወለንታዊ ማሕበረሰብ። ከም ኣምር መንግስትን ፖለቲካዊ ውድባትን ትርጉሙ ንጹር ስለ ዝኾነ፣ ኣብዚ ብዙሕ መብርሂ ኣየድልየናን እዩ። ወለንታዊ ማሕበረሰብ ማለት ሲቪል ሶሳይቲ ክንብል እንከለና ኸኣ፣ ንኹሉ ማሕበራዊ ውዳበታት ዘጠቓልል ኮይኑ፣ ንስድራ ቤት፣ መንግስቲ፣ ፖለቲካዊ ውድባት፣ እምነትን ቤተ እምነትን ግን ኣየጠቓልልን። ወለንታዊ ማሕበረሰብ ውልቀ ሰባት ድሌቶም ማለት ትጽቢቶም ንምምላእ ምስ ተመሳሳሊ ድሌት ወይ ትጽቢት ዘለዎም ውልቀ ሰባት ብምትሕብባር ብወለንታ ዘቐምዎ ግዝያዊ ወይ ቀዋሚ ውዳበ እዩ። ካብ ጥንቲ ኣትሒዙ ይዕበ ይንኣስ ከምዚ ዓይነት ወለንታውያን ማሕበረሰባት ነይሮም እዮም። ኣብ ዓምዲ ሓሳባት ዝሰፈረ ጽሑፍ ዝተነኽፎ እዩ። ካብ ኣገረምቲ ትሕዝቶታት ዓምዲ ሜን ሁና ወሁናክ ናይ ኣልማዝ ካቴና ንግስቲ ፈረንሳ ነበር ማሪ ኣንቶኔት ብ2.8 ሚልዮን ዶላር ንጨረታ ወሪዱ። ኣብ ኢንዶኔዥያ መርዓዊ ኣብ መዓልቲ መርዓ ብምጥፍኡ፣ ኣብቲ መርዓ ንዝወጸ ከቢድ ወጻኢታት ንምክሕሓስ ኣቦ መርዓዊ ንመርዓት ወዱ ተኪኡ ከም ዝኣከባ ተገሊጹ። ዓመታዊ ኣብ ዝካየድ ውድድር ትህኪት ኣብ ዓራት ንዝነውሐ ግዜ ዝጸንሐ፣ ከየዕለበጠ ኮፍ ከይበለን ከይተንስአን ዝጸንሐ ተዓዋቲ ንኽኸውን መለክዒ ወጺኡ። ኣብ ዓለም ተታሒዙ ዝጸንሐ ክብረ ወሰን ዝኸበደ ሽጉርቲ ብ8.97 ኪሎ ግራም ዝኽብደቱ ሓድሽ ክብረ ወሰን ከም ዝተሳዕረ ተሓቢሩ። ይርከብዎም። ኣብ ዓምዲ ኣልኡስራ ዝተፈላለዩ ስድራ ቤት ጠቀስ ትሕዝቶታት ሰፊሮም ንረኽቦም። ኣይረን ኣብ ኣካላትና ሓያሎ ጥቕምታት እዩ ዘለዎ። እቲ ዝበለጸ ውህደት ሄሞግሎቢን ኣብ ደምና እዩ። ኦክስጅን ተሰኪሙ ናብ መላእ ኣካላትና ዘበጻጽሕ ድማ ሄሞግሎቢን እዩ። ውህደት ሄሞግሎቢን ከምኡውን ኣይረን ኣብ ደም፣ ኣብ ቀያሕቲ ዋህዮታት ደም ዝርከብ ኮይኑ፣ ኦክስጅን ናብ መላእ ኣካላትና ንኽባጻሕ ይኽእል። ኣካላትና እኹል ሄሞግሎቢን ምስ ዘይህልዎ፣ ቲሹታትን ጭዋዳታትን ሰብነትና ብግቡእ ንኽነጥፉ ዝሕግዞም ኦክስጅን ኣይረኽቡን ማለት እዩ። እዚ ናብ ሕማም ዋሕዲ ደም ማለት ኣነምያ የቃልዓና። ብዙሕ ዓይነታት ኣነምያ እኳ እንተሎ፣ ኣብ መላእ ዓለም ብብዝሒ ገኒኑ ዝረአ ብዋሕዲ ኣይረን ዝኽሰት ሕማም ኣነምያ እዩ። ኣካላትና ሄሞግሎቢን ክሰርሕ ናይ ግድን ኣይረን የድልዮ። ዋሕዲ ሄሞግሎቢን ምስ ዋሕዲ ኣይረን ስለ ዝነጻጸር፣ ዋሕዲ ኣይረን ዘለዎ ሰብ ብሕማም ኣነምያ ብቐሊሉ ይጥቃዕ። ኣይረን ደም ዘመንጩ ኣገዳሲ ባእታ ኣለዎ። 70 ሚእታዊት ናይ ኣካላትና ኣይረን ኣብ ቀያሕቲ ዋህዮታት ደም ይርከብ። እዚ ሄሞግሎቢን ይበሃል። ኣብ ጭዋዳታትና ብኸፊል ዝርከብ ኣይረን ኣሎ። እዚ ድማ ማዮግሎቢን ይበሃል። ኣብ ጭዋዳታትና ዝርከብ ማዮግሎቢን ካብ ሄሞግሎቢን ዝተረከቦ ኦክስጅን ዓቂቡ ከከም ኣድላይነቱ ይፍንዎ። ኣይረን ኣብ መስርሕ ስርዓተ ምሕቃቕ መግቢ፣ ስርዓተ ምስትንፋስ፣ ምፍጣር ጸዓት ከምኡውን DNA ኣብ ምጽማር ልዑል ጥቕሚ እዩ ዘለዎ። ኣብ ዓምዲ ጥዕና ብሰፊሑ ነንብቦ። ኣብ ዓምዲ ማህደር ጀጋኑና ሻምበል ሃብቱ ከም ሓላፊ ፖሊስ ናብቲ ነቑጣ ተቐይሩ ምስ መጸ ግን ኣብቲ ነቑጣ ምምሕያሽ ተራእየ። እቲ ብመንገዲ ምግላል ምስልምናን ምኽፋል ግብሪ መንግስትን ህዝቢ ዝሰቐየሉ ዝነበረ ፋሉላዊ ስራሕ ተመሓይሹ ህዝቢ ቁሩብ እስትንፋስ ረኺቡ። ማለት ብዘይ ኣገባብ ንብረትን ጥሪትን ምውሳድ፣ እስላም ክርስትያን እናበልካ ፈላሊኻ ምህራምን ሕማቕ ፕሮፓጋንዳ ምንዛሕን ብመጠኑ ከም ዝተመሓየሸ፣ እቲ ትካል ፖሊስ ሕጋዊ ኣገባብ ንኽኽተል ሻምበል ዓቢ ተራ ከም ዝተጻወተ እዩ ህዝቢ ዘዘንቱ። ስለዚ ከምዚ ዝበለ ንምንቅስቓስ ህዝቢ ዝከታተል ትካል ፖሊስን ስለያን ናይቲ ስርዓት ኣብቲ ዓዲ ስለ ዝነበረ እሞ፣ እቲ ሰውራዊ ምትሕብባር ናብ ጸላኢ ምእንቲ ከይበጽሕንያ ርክባታ ምስጢራዊ ትገብሮ ዝነበረት። ካብ ቆይቂ ናይ ኣቦይ ንምኽዋል እውን ትፍትን ነይራ እያ። ምኽንያቱ ኣቦይ፣ "ንስኺ ሰበይቲ ኢኺ፣ ገዛኺ ኮፍ ዘይትብሊ። ባዕላቶም ዘለውዎ እንታይ ክትምልእሎም? እዛ ገዛ ሰላማ ክትዘርጊ እንተዘይኮንኪ" ይብላ ስለ ዝነበረ፣ ኣብቲ ትገብሮ ዝነበረት ምትሕብባር ስክፍታ ነይርዋ። ኣቦይ ዓስከር ጥልያን ብምንባሩ ብዛዕባ ሃገርን ዕጥቃዊ ቃልስን ኣይርድኦን እዩ ክበሃል ኣይከኣልን። ግን ኣብቲ መጀመርታ ካብ ተጋደልቲ ብዙሕ ቁም ነገር ክርከብ እዩ ኢሉ ዝሓስብ ዝነበረ ኣይመስለንን። ምኽንያቱ በቲ ነደይ ዝገብረላ ዝነበረ ጸቕጥን ካልእን ኣብቲ መጀመርታ ተገዳስነት ኣይነበሮን ኮይኑ ይስማዓኒ። እዚ ሓወይ ተጋዳላይ ኮይኑ ናብቲ ከባቢ ክቀላቐል ምስ ጀመረ፣ ብፍላይ ድሕሪ ናይ 1977 ኣንታ ትረሑባ ኢኹም፣ በሉ በጊዕ ሂበኩም ኣለኹ እናበለ ካብ ሽዑ እዩ ገጹ ክመልስ ዝጀመረ። መበል ካልኣይ ክፋል ትሕዝቶ ኣደያ ጸላዊት ገድላዊ ጠመተይ ዝተንከፎ ዛዕባ እዩ። ኣብ ዓምዲ ሕብራዊት ብርዒ ምስ መን እንታይ ትዛረብ? ፍርያት ባናና ዝብሉ ትሕዝቶታት ተኣንጊዶም። ዘይበኣሱ መላእኽቲ ዘይዕረቑ ሰይጣውንቲ ብዝብል ሓውሲ ከተማ ሕምብርቲ ብሓሙሽተ እንዳ ማለት ገዛ ብገዛ ጉዳድ፣ ዓከሳ፣ ላምዛ፣ ረድኢን ሕምሽምሽን ዝቖመት እያ። ኩሎም ነበርታ ድማ ብስኒትን ሓድነትን ተሓቋቒፎም ንሓያሎ ዓመታት ብሓባር ክነብሩ ምጽንሖም ይፍለጥ። እንተኾነ ኣብ ዝሓለፈ ቀረባ ዓመታት ኣብ መንጎ ደቂ ገዛ ጉዳድ ዘይምስናይ ክቀላቐል ጀሚሩ። እቲ ግርጭት ቅድሚ 5 ዓመት እዩ ጀሚሩ። ኣብ መንጎቶም ዘይቃደዉ ወገናት ዕርቂ ንምውራድ ብወገን ዓበይቲ ዓድን መራሕቲ ሃይማኖትን ከምኡ ድማ ብምምሕዳር ሓውሲ ከተማ ሕምብርቲ ሰናይ ተበግሶ እኳ እንተተወስደ ዕዉት ውጽኢት ግና ኣይተረኽቦን። በዚ ምኽንያት እቲ ጉዳይ ፈለማ ናብ ንኡስ ዞባ ጋላነፍሒ፣ ቀጺሉ ድማ ናብ ዞባ ተሰጋጊሩ። ምምሕዳር ዞባ ማእከል ድማ ኮሚተ ብምምዛዝ ነቲ ዘይምርድዳእ ብርትዓዊ ኣገባብ ንምፍትሑ ድሕሪ ዘካየዶ ሓያል ጻዕሪ፣ ዝሓለፈ ሰንበት ተረሓሒቖም ዝጸንሑ ወገናት ኣብ ዝተረኽብሉ ስነ ስርዓት ዕርቂ ተኻይዱ። እምበኣርከስ ዝኸበርኩም ኣንበብቲ ዓምዲ ፍኖት፣ ንሎሚ ነቲ ኣብ ሓውሲ ከተማ ሕምብርቲ ዝተኻየደ ስነ ስርዓት ዕርቂ ዝድህስስ ጽሑፍ ናባኹም ከነብሎ ኢና። ይርከቦ። ኣብ ዓምዲ ወቕፋ ፈንያ ዝተፈላለዩ ፍጻመታት ስነ ጥበብ ዓለምና ዝምልከት ትሕዝቶታት ኣካቲታ ንረኽባ። ቤት ትምህርቲ ስነ ኪነት ዊና ኣብ ምህናጽ ሞያ ዝዓጠቐ መንእሰይ እተበርክቶ ዘላ ግደ ኣብ ዓምዲ ሸባብያት ተዳህሲሱ። ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ ሓልዮት ድዩ ምቁጽጻር ብዝብል ኣብ መበል 20 ዓመት ናይ ሓዳር ህይወት ዝተለምደ ጠባይ ክቱር ቁጽጽር ሰብኣያ ኣመልኪታ ዘቕረበቶ ሕቶ ሞያ ምኽሪ ተዋሂብዋ ምስ ኣማኻሪ ብእወታዊ ስምምዕ ክትረዳዳእ ምብቅዓ ተሰኒዱ ይርከብ። ሽርሒ ሕብራዊ ሰውራ እንታይ እዩ ኣብ ትሕቲ ዝብል ዛዕባ ኣሜሪካ ንዓብላልን ኣስፋሕፋሕን ፖሊሲኣ ይዕንቅፉ እዮም ዝበለቶም ዘይምእዙዛት መራሕቲ ሃገራት ብህዝባዊ ናዕቢ ካብ ስልጣን ምግላፍ ስርሐይ ኢላ ካብ እትተሓሓዞ ውሑድ ኣይገበረትን። ቀንዲ ዕላማኣ ድማ ነቶም ኣይምእምኡንን እዮም እትብሎም መራሕቲ ሃገራት ብቀይሕ ካርድ ካብ ሜዳ ጸወታ ምብራር እዩ። ነዚ መደብ እዚ ንምዕዋት ንዓመታት ክትጥቀመሉ ዝጸንሐት ሜላ ክሳብ እዚ ቀረባ እዋን ስዉር እዩ ዝነበረ። ድሒራ ግን መደባ ንምዕዋት ብቕሉዕ እያ ክትሰርሕ ጀሚራ። ቅሉዕ ምትእትታው ከም ናይ መወዳእታ ኣማራጺ ብምውሳድ ድማ ዘይብርህዋ መራሕቲ ሃገራት ብገዛእ ህዝቦም ካብ ስልጣን ከም ዝእለዩ ዝገብር ፕሮጀክት ኣበጋገሰት። መራሕቲ ሃገራት ካብ ስልጣን ክትግልፊ መን ስልጣን ሂቡኪ? ዝብል ሕቶ ግን ቃላቱ ንላዕሊ ምዑዝ እናተዛረበት ኣገዳሲ እንተኾይኑ እውን ንዕኡ ተመሲላ ርኽሰት ካብ ምስባኽ ድሕር ከም ዘይትብል እዩ ዘምስል እትካይዳ። ኣሎ ዝበሃል መምቅሩ ዕላል መውጽኢ ኣፋ እዩ። ረኸብኩሉ፣ ሀ፣ ህ ነንዝበለ ኸኣ ዕረ ተኾልሶ። ኣሜን ንዝበለ እውን ዝኸፍዐ ዕረ ምኹላስ እዩ እቲ ስልቲ። ንሕስያ ዝበሃል የለን። ይርከቦ። ኣብ ዓምዲ ንቑሕ ደመና ትንፈር ኣይትንፈር ጤልያ ብዝብል ጌጋና ክንቅበል ስለምንታይ ይኸብደና? ጌጋ ንቡር እዩ። ጌጋ መናብርትና እዩ። ፍጹም ሰብ ዝበሃል የለን። ጌጋ ብምፍጻምና ሕማቕ ከይስምዓናን ከይንሓዝንን ዘደዓዕሱ ብርክት ዝበሉ ብሂላት እዮም ዘለዉና። ኣብ ውልቃዊ ዕቤትን ዓወትን ዘጽንዑ ተመራመርቲ እውን ጌጋ ምፍጻም ንቡር ጥራይ ዘይኮነ ኣብ ዕቤትን ትምህርትን ኣገዳሲ ምዃኑ እዮም ዝገልጹ። ኣብ ሓቂ መጺና ግን ከም ጌጋ ምፍጻም ገይሩ ዘፍርሓና ኩነት የለን። ካብ ቁልዕነትና ጀሚርና ተጋጊኻ ትብል ቃልን ብቐይሕ ፒሮ ገይሩ ዝሕንጠጥ ናይ ኤክስ ምልክትን ኣዚና ኢና ንጸልእ። ኩሉ ሰብ ነቲ ኣብ ላዕሊ ተዘርዚሩ ዘሎ ብሂላት ይኣምነሉ እዩ። ንነብር ክሳብ ዘለና ጌጋ ክንፍጽም ምዃንና ንፈልጥ ኢና። እንተኾነ ዝበዛሕና ኣብ ስራሓትና ጌጋ ከይርከበና ብፍርሕን ሽቑረራን ንዓቢ። ጌጋ ምስ ፈጸምና ንኽሕዶ ወይ ንኻልእ ከነላግበሉ ንረአ። ኣዝዮም ውሑዳት ሰባት ጥራዮም ጌጋ ምስ ፈጸሙ ጌጋኦም ብምእማን ሓላፍነት ዝወስዱ። ዝኾነ ሰብ ጠምየ፣ በሊዐ፣ ተጸሊኡኒ፣ ተዓዊተ ክብል ኣየጸግሞን እዩ። ተጋግየ ክንብል ግን ዓቐብ ትኾኖ። እሞ ጌጋ ምፍጻም ንቡር ድዩ? ንቡር እንተኾይኑ ደኣ ጌጋና ክንቅበል ንምንታይ እዩ ዝኸብደና? ጌጋ ዝበሃል ግን እንታይ እዩ? ፈለማ ልቢ ምስ ቆጸርና ንላለዮ ጌጋታት ብወለድናን ካልኦት ብዕድመ ዓበይቲ ዝኾኑ ኣባላት ሕብረተሰብናን ዝንገረና እዩ። ንዓቢ ምድፋር ጌጋ እዩ። ኣብ ቅድሜኻ እዩ ዝብላዕ። ንኻልእ ቆልዓ ምህራም ጌጋ እዩ። ምሕሳው ነውሪ እዩ ዝብሉ ዝበዝሑ ምስ ሞራልን ስነ ምግባርን ዝተተሓሓዙ እዮም። ቆልዑ ኣብ ገለ ኣጋጣሚታት ተጻረርቲ መምርሒታት ስለ ዝወሃቡ ድንግርግር ይብሎም እዩ። ምሳኻ ዝጻወት ቆልዓ ኣይህረምን እዩ፣ ጌጋ እዩ ክንብሎም ጸኒሕና፣ ብኻልእ ቆልዓ ተሃሪሙ ምስ መጻና ግን ብሕርቃን ዘይተላህሞ ዝነበርካ ኢልና ኣንጻር መምርሒና ንኸይድ ኢና። እዚ ፍጹም ሰብ የለን፣ ንሕና እውን ንጋገ ኢና ኢልና ክንሓልፎ ይጠቅስ። ሪፖርታጅ ዝኽሪ ዓለማዊ መዓልቲ መግቢ፣ መሰል ንምግቢ ንዝሓሸ ህይወትን መጻእን ብዝብል ይጸንሓና። ኣብ ዓምዲ ተርሙማ ሓዳስ ጽውጽዋይ ዛንታ ዝብእን ወኻርያን መመረቕታ ሰልጠንቲ ባይታ ቴንስ። ኣብ ኮሌጅ ሕርሻ ሓመልማሎ ካብ ዝርከቡ መምሃራን ዝኾነ ሱዳናዊ ፕሮፌሰር ሕሻም እስማዒል ፌራ ብዛዕባ እቲ ኮሌጅ ናይ ዝተገብረ ቃለ መሕተት ትሕዝቶ ይጸንሓና። ኣብ ዓምዲ ሜን ሁና ወሁናክ ኣብ ግዝኣት ማሳቹስተስ ኣሜሪካ ፎኒክስ ዝተባህለ ከልቢ ኣብ ልዕሊ ዋንኡ መጥቃዕቲ ንዝመደቡ ክልተ ሰባት ብምቅላስ ንዋንኡ ከም ዘድሓነ ተገሊጹ። ጉጅለ ተመራመርቲ ኣርኪኦሎጂ ቻይና 3600 ዓመታት ዝዕድሚኡ ቺዝ ኣብ ሰሜናዊ ምዕራብ እታ ሃገር ከም ዝረኸቡ ኣፍሊጦም። ዓምዲ ወሓት ኣልጢፍል ንህጻናት ኣዘናጋዕቲ ትሕዝቶታት ኣስፊራ ትርከብ። ኣብ ዓምዲ ሰርዋ ኣልባሕርያ ንሕርሻ ኣትክልቲ ባሕሪ ዝምልከት ትሕዝቶ ይጸንሓና። ማይክሮባዮም ዕብለላ ተጠቀምቲ ባክተርያ ኣብ ኣካላትና ንጥዕና ዘለዎ ኣበርክቶ ዝምልከት እዋናዊ ምርምራት ዘረጋግጹ ሓቅታት ኣብ ዓምዲ ተቓሪር ናይ ጋዜጣ ኤርትራ ኣልሓዲሳ ብሰፊሑ ተገሊጹ ንረኽቦ። ንግጉይ ልምድታት ክሽቦ ብምኹናን ንምዕባለ ባብ ነርሑ ብዝብል ዝተዳለወ ትሕዝቶ ኣብ ዓምዲ ኦፒንየን ንረኽቦ። ኣብ ዓምዲ ኪው ኤንድ ኤ ሌላ ምስ ደራሲ ፊልም ሽሻይ ሓይለኣብ ንረክብ። ዝኸበርኩም ተዓዘብቲ ቴሌቪዥን ኤርትራ፣ ንሎሚ ዝተዳለወ መደብ ዳህሳስ ሕትመት ኣብዚ ይፍጸም። ሰላም።